راديو إيرنا راديو إيرنا كاب كتما باريس محلالة في إرتورن غازت إنياتا زدالو نتسا راديو سلام زخبركم تخاطرتي مدبات راديو إيرنا بفلايد ما مدباب كزينا لمي عدما لني عدمي كاب عباي بريطانيا خوينو عبد الرحمن أبو هاشمي لمي نكايد علال أبز سومن زي أب عباي بريطانيا جميل زلو أنصار سدتنياتاتن بفلايد ما أنصار مسلمين سكاي زلو قنات زتحوو سو تقاومو ويكا عمز كنلون خلينا كساب حجي سلسة سبات سلسة دقن شمويتن كم زلو تقليت زلو زي كنتات زي كمي قالو بعد انجليز نسو ونبار سلازقونا زي غاني تهاجر كاسلازقونن ابوليتيكا سلازنتفن سو رئيتو تعزبتو كيقلت لي فقدنيا خوين مزيلو من يمرتا مسكنك عبد الرحمن يعني لي دورتي عمل لي نعخان طاقات الخان طب زحلفة سومون اب ساوث بورت جمرة قنصي كسابنا موت بس حلو استفلالي تكالات ناي ستنياتات بفلاي ماناي مسلم كاتعاصيلو حدا غوريدولو نبار عن قال انت قليع له اذا كنتات زي ما بقاسيو انت كخون خيل والكم بقسز وصدو حدقا ناي قتلت ناي صاناوتي قوانيفو اب ساوث بورت زبال بوتا اتغطالاي ناي منالبات ناي حمام ناي امرو حمام زلو كخوني خلي تحت عدمين نسون ود 10 شعات عمد دحر ناي ميس انفورميشن زبال مالت ناي حصوت ورق كزرقاح جميرو تي قتالاي كما اسلامي مخانو قال ملا دحريو توم علي تنياتات نساتهم تلاعيلهم نسلام كتكو جميرهم نمسجد أبصاو سبورت زركب مسجد كتكو جميرهم بخمزي جميرو مالتي خدمة سومنا بيلو دحريو استفال عليه كتماتاتنا عاد إنجليز كمون أب سمين إيرلاند كايت صنيحو بزوان الزقن أب تحت خصوص الرأتيو شعون مستجمرة ببوليسيان بمنقستن تبقى زخونة متن كاقطع تواهيبو نتوم حق سيروم نزي مخانيوم نسدتنياتاتن ني أسلامن كالو زيغاتاتن كدكعو زفتنو ناي عليتاوي تصلي زلوهم نسب بحبر ناي قربتون بإمنتون بكالي فلوينتون مدكع سلازغونة بحق خاص سلازخصص لعلي 400 زغون صبات تأثيرهم بخصوص كا بمسرح ناي فردي حليفهم نسر بيتون تفريدهم هلو سلازي تكونتات أبزوان زي أب تحت خصوص الريزولو أب مرقا يزولو تمالي ربع نابنت قاموا بالسوشيال ميديا غيرهم سب كفرار جميرهم نيرهم أب حدا قلت كبابيتاتون أو أدماغ قبرهم محلهم طم علي تاويان تزاريبهم نيرهم جن ناي بوليسيا ملختي بالطعمي نصوري نيرو إذا خمس عينت زي حقاوي عقباب متكعتي أب سلماويان والكسبات يهون أب تكالات ناي سلماويان والكسبات قبولكم زي كونه بفردها كم زغصة تزاريبهم مالتيو أبرسيو حزب بريطانيا بعابيوها بمولو نزي قدايزي كونينو تقاويمو كمون برقيساويان محبرات ناي هايمانوتاو تكالات نكولاي ناي أيهودن ناي كريستيانن ناي كالوت أمنتي تكالات كوينوم بحنساب نزي قدايزي خنونو أنيمالو بزيغا زفور مسلو تم علي تاويان تمالي كابتز حقنو ناي أدما مسرح تطو كم زبولو أبزوانزي أب سوشيال ميديا تحصيرهم بناي تويتر وانا حقيزهم ني عاد إنجليز تناي تويتر زبولو ناي سيفل وور يلولو سخا ناي حد وقع كل عالم خانو قال يو زمد زقن قبول يكونن بريطانيا كمان زي حسبون زي قبولوانيوم كم قبر ملسون بحال وقن نتحقق صبر كله اتي حق زخبر تكالات ناي بوليسيان ناي كالن نسيها تزدلي سقم تزوسد زلو سلازي تمحبر سب تزتكعون زلو غاي ترفه سرح ناي بوليسيا نبوليسيا قديفو
ንነፍሱ ግን ዝከኣሎ ናይ ኩሉ ምትንባትን ናይ ሰላም ብሰላም ኣቲኻ ብሰላም ናይ ምውፃእ እዚ ንወድዝን መጠንቀቕታታት ይገብርሉ ግን ካብ ሓሊፍካ ኣብቲ ሶሻል ሚድያ ጥራሕ እዩ ዝዋን እዚ ኣድሂቦም ናይ መፍራሕን ናይ ስደተኛታት ዝዕቀብሉ ቦታታት ናይ ሆቴላትን ናይ መዕቀቢ ቦታታት ናብኡ ቅድሚ ምኻድና ኣብ ዘንበብክዎ ኣነ ነቶም ጠበቃታት ናይ ስደተኛታት እውን ነቶም ቤት ፅሕፈቶምን እሶም ዝሰርሕሉ ትካላትን ክዕንዉ ከም ዝጀመሩ ወይ ይዕንዉ ከም ዝነበሩን ሰሚዐ ኣንቢበ ኣለኹ ኣብታ ናይ ኤክስ ዝበልካኒ ግን እቲ ቁርብ ክትብርሃለይ ደለ ሓጊዝዎም ክትብለ ንኽእልካ ከመይ ማለት እዩ ነቶም ዓደተኛታት ወይ ነቶም የማናውያን ሓጊዝዎም ማለት ብዓዲ እንግሊዝ ወይ ቶም መራሕቲ ኮነ በቶም ፖለቲከኛታት ከመይ ዝርአ እንታይ ክኸውን ይኽእል እቲ ምክንያት ክኸምኡ ዝኾኑ ከም ዘይቀበል ምዃኑ ኦልሬዲ በቲ ቀዳማይ ሚኒስተር ናይ ዝዓዲ መልሲ ከመና ይሃቦን ብናይ ፍትሒ ሚኒስተር ከዓ እዚ ዝገበሮ ዘይሓላፍነታዊ ኢላ ገሊፃቶላ ኢሪስፖንስብል ኢላቶ ማለት እዩ ዘይሓላፍነታዊ ኢላቶላ እቲ ዋና ናይ ትዊተር ብሚልዮናት ዝኾኑ ሰዓብቲ ኣለዎ ፕላስ ናይቲ ትዊተር ከዓ ትካል ወናኒ እዩ ኣብ ርእሲ እውን ናይቶም የመናውያን ማለት ዝገብሮ ዘሎ ፕሮፓጋንዳ ክዝርግሑን ተራእዩ ስለዚ ንሱ ናይ ገዛ ርእሱ ዝኾነ ኣጀንዳ ከም ዘለዎ ተፈሊጡሎ ማለት እዩ ብጀኩ እውን ኣብዚ ጉዳይ እዚ ወላቶም ብሽም ዓሌታውያን ዝንቀሳቀሱ ዘለዉ ሓደ ናይ ድንቁርና ወይ ከዓ ካልእ ናይ ፀገማት ክህልዎም ይኽእል እዩ ንዓቶም ግን ከምዚ ዓብዪ ነገር ገይሮም ብሚድያን ብካልእን ዘወዓውዑ ዘለዉ እዚኦም ናይ ፖለቲካ ኣጀንዳ ዘለዎም ምዃኖም እውን እንዳተፈልጠ መፅእ ኣሎ ማለት እዩ ኣብዚ እዋን እዚ ብዝኾነ ኮይኑ ግን እቲ መንግስትን እቲ ሕብረተሰብ ናይ ብሪጣንያን እቲ በርጊሳዊ ማሕበራትን ተሓታዊ ትካላት ኣብ ዓዲ እንግሊዝ ዘሎ ብምሉእ ብሓድነት ጠጠው ኢሉ ነዚ ጉዳይ እዚ ክምክቶ ምዃኑ ከምዘይቀበሎን ንብሪጣንያዊ ባህልን ክብርታትን ዘይውክል ምዃኑ ገሊፆም ኣለዉ በዚ ምክንያት እቶም ሓደ ክልተ ዓሌታውያን ስጉምቲ ብኢዶም ክወዙ ዝፈተኑ ከይሓስቡ ካልኣይ ግዜ ገይርዎም ኣሎ ማለት እዩ ኣብ ከምዚ ዓይነት ፀገማት ንኸይኣትዉ ተጠንቂቖም ምክንያቱ ህዝቢ ተቐባልነት ከምዘይብሎም ስለ ዘርኣዮም ማለት እዩ እቲ ዝርግሐ ኣብ ከም በዓል ሎንደን ወይ ዓበይቲ ከተማታት ኣሎ ድዩ ዋላስ ኣብተን ትብለን ዘለካ ጥራሕ ኣብተን ዝረኣናየን ጥራሕን ዘለዎ እቲ ዝርግሐ እሱ ሓደ ክንፈልጥ ትደልየ ኣለኹ ምክንያቱ እቲ ተሃገር ዋላ ንእሽተይ ትኾን እምበር ግን እቲ ህዝቢ ብዙሕ ክኸውን ከም ዝኽእል ስለ ዝፍለጥ تزرقحوا كمايو سوم كت ناتهم بزعيد ناتهم حيلي كمايو بدحرهم كزي كاز قمت استجبت بوليتيكيات كون خلو هبطمات كون خلو وين كال هاجرات صلوا زلهم كون خلو الله دو كسب حجز تبعها كسب حجز قمتات الله مس ناي وصاي حيلتات من الباس استفلا وصاي ناي وصاي حيلتات كم زدقفوا ويكانت ناتهم أجندة كايلو كم زدليو እንዳተራእየ ይመፅእ ኣሎ ማለት እዩ። ብዛዕባ እዚ ምናልባት ተን ሃገራት መንግስታት ከይጠቐስካ ግን ምክንያቱ እቲ ዘልዕልዎ ዘሎ መጀመርያ ኣብ እስላም ዝዓለመ እዩ ዝመስል ነይሩ። እንደገና ፀንሒሎም ከዓ ብሙሉ ስደተኛ ነዚያቶም ስደተኛ ክበሃል ከሎ ሎሚ ትማሊ ዝመፀ ምስኪን ስደተኛ ዘይኮነ ዝኾነ ሰብ ሕብሩ ፃዕዳ ዘይኮነ ንዓቶም ስደተኛ እዩ ዝቁፀር ወዲ ዝዓዲ ኣይቁፀርን እዩ። ስለዚ ንኩሉ ታርጌት ዝገብር እዩ። በዚ ምክንያት እቲ ናቶም ኣሰራርሓ ይኹን ኣረኣያታት ኢንፋክት ኣብ ሕቶን መልስን ድሕሪ ኣቲኻዮ ዳርጋ ክምልስዎ ዘይክእሉ እዮም። ብሓደ ወገን እንድሕር እቲ ናይ ቁጠባ ሽግር ኮይኑ ከልዕልዎ ዝደልዩ እሞ ስራሕ ኣልቦነት የጥቅዓና ኣሎ እንድሕር ዝብሉ ኮይኖም ስለዚ ስርሖም ብወፃእተኛታት ይውሰድ እንድሕር ኣሎ تنعم زجباء صراحة مالتي هذا اللي كان حديث كلام عن الرسول كان انتهي عامتاتكم نصحاتكم كم نايتي وصاتني عام هاليكم توصاتني جنز وصلوا صراحة انتلو انتهي اي تروحوني ها بانصارها ناي وصاتني تات investment اب قطبانا عند انجليز كا تزعبي بالك علي دارجا كتما لندن اب كتما لندن زلوا حدشتي خلاص صوتات هنا حدشتي ناي نقدي تكالات ناي اسلامن ناي عربن انفستمنت بزح لون كابون حليفكا ناي بعال تشاينا كاب هونغ كونغ زمصو كاب راشيا كاب كال بوتاتاتون بزحات انفسترز صاروا سلازي عاد انجليز اب تقطبا
عبي إجام زبركتو ناي وصاي مالت أكلات كمزلو كلها نفولطوي مالتي أبرس زي أب هوسبيتالات ناي عد إنجليز نحركيتكا خابتم عبيتي دكتورات جميركا كسابتم سمينتو زولولو ناي هوسبيتال بمولهم كا تسرح تكبيت سرح الزرقو كلاتهم درجة بزحي كابتم صعدوا زي وحدو بزحات كم زلو تفلت زياتهم قال يوم سدتنيات كوينهم كاب عراقن كاب كالن قد 10 عامات 15 عامات 3 عامات زموت فيهم قال يوم كادقوم دك سدتنيات يوم لومي عبتر صوتوا له اب محكام انجليزاويان ان فاكت ابز حلفه ناي كوفيد تصقم اتوم زموتو نيرستاتن دكتوراتن درجه مبزحتهم كابتم 19 مويتهم زبالو درجة 9 خميتي أسلام ويكا ناي وصاي كا ناي دك سدتنياتات ويستنياتات علوم كم زنبرو إزفلت كل هاي سوداناويان حويسكا مالتي دكتورات سبك حكمو انساتهم استسووا مالتي حجي بزح أب كتبا يكون أب أقلقلوت زهبا تكالات ناي وصاتنيا ويكا ناي سدتنيان دك سدتنياتات ترى عبي بعد إنجليز زياتهم إذن ودزن زي فلتو خونو يخول يوم زمكم يوم جن إن ناي وصاي أجندا كم تكبر جن كم عياشو كتكملهم سلزغلو بحسب أب كم زن عينت ناي حبريتان ناي قلن قدلتا زلهم حقوافات نعوت ملا لهم كلها بغتها كملسو نفسهم مالت كتعصي خاطر يوم مالتي أتي مسي زلو حدش منقستي بسر كير ستارمر حكاي مسو حدث إلى رئيل كان يرقد محجي نحر داني تكافلنا دلو خانكاوي نحر زي ساقم كوينو تكافلني خدا حر مالتي حجي جن نبتحدو خمسية إذا حدش منقست مسي زلو مسو خاصل زي تقبلو دو مسل وي ناتو زي مقبالك قالو دو كم مخنيات كخون زغل نزو بدنياتات نمنزاق ويكا حدقان موراد بفلي كأب هايمات اسلمنا وي أب أمنتي اسلمنا خا زيادة تكورو يمسلو مو سلمتاي كخون خيل قدامتي مهنيات كهلو يخيل دخون زي حدش مرحمة يزلو خليت خاني تي أبتم اسلمنا وي أبتم أمنتي اسلمنا زي تكوري يمسلو مو كمية ريو زغلو زلت نقرات هذا نجر منالبات مستنا وصاي أجندات كت أساسر زغل مونزي زلو سرعة زي دقفو نحرالو كنت توصل خلينا قلت سرعات ويتحجز له ناي سلفيو ويكا محو سلف ناي سرعتينياتات ليبر بارتي زبال بإلكشن بعبي دمسيو تعويتو مسي زلوصة لذي نهزب بريطانيا دقف زلو سلفيو من البات زي تحقوسو خلو دخلو كلو خليهم أبسدتينياتات زملكت بزح لوط زمس أي مثلاً نسدتنياتات أبز عدي كموصو ببزحي كم زي دلي كلهم تمثل فتات درجة حدي مركزاتهم أبز غمزي أنتو حدا قل رواندا ناي مسواق زنبر أجندا أب حدا معالتي خمزو قرصو قاليت له أنتو حدا زي حدا نايتي سبقاو يمثل ناي مخبار تبقسو ويسقمتو ترأي الله تو حدا السو ولا كم كون تقنا جن بزحنا يسدتنياتات أبز عد كوحزو كم زي دلي كلاتهم حدا مركزي زلهم تناي رواندا كابز تكس درجة حيالة ويقرب عمتات كوينو له بحجن بخالن كمكت صنيحو مالتي مناتو براكتيكال يكونن هذا سبب زمسيو سلازي قدايكا أب رواندا كوينينا ريوتو له نرواندا كتجيشو زلكا نالتنا جزين ناي جنزب ناي كالينا وصايتاتي براكتيكال يكونن ده حركة نرواندا تصدم كبعلمانيوم ثم أفريقيان maybe كبعدهم نبعدهم خوني كبهجرهم نبهجرهم جن أبز عدز مسدتنياتات دك أفريقيا راح يكونون دك آسيا له دك لاتين أمريكا له كبسفلا لي عدتات ناي عالم يوم زمانه سلز نزياتهم بيوغندا هتصدم كلها فتسيمهم زي فلطوان زي رواندا رواندا يوغندا ديالي تغازل رواندا مالتي سلزي بزح تاشمو مستي سبعة ومسالات يكون مستي ناي
ሕግታት ናይ ዓለም ብዛዕባ ስደተኛታት ምስኡን ካልእን ዝኸይድ ኣይኮነን ግን ከም ፈተነ ኩላቶም ይፍትኑ እዮም ኣብ እዚ ሕጂ ዘሎ ሰልፊ ኦፍ ኮርስ ነዚ ከም ሓደ ዘስርሕ ፖሊሲ ገይሩ ስለ ዘይወሰዶ ምናልባት እዚ ናይ ሩዋንዳ ዝበሃል ሕቶ ኣኽቲሙ ክኸውን ይኽእል እዩ ኣብዚ እዋን እዚ ግን እዚ ማለት ግን ማዕፆ ናይ ብሪጣንያ ዝኾነ ስደተኛ ንክመፅእ ተኸፊቱሎ ማለት ኣይኮነን እቲ ዘሎ ፖሊሲታት ዳርጋ ናይ ምዕጋት ናይ ስደተኛታት ክቕፅል እዩ ምክንያቱ ነቲ ዘሎ ናይ ሶሻል ኮሂዥን ኣብዚ ዓዲ ንዑ እውን ክሃስዮ ስለ ዝኽእል ብጀክ እውን ንሳቶም ዝደልይዎ ኣብዚ እዋን እዚ ንቁጠባ ናይ ብሪጣንያ ውስኸላ ዝኽእል ዓቕምታት እዮም ዝደልዩ ስለዚ እንታይ እዮም ዝብሉ ኩሉ ግዜ እቲ ዝወስድዎ ስደተኛታት ኣብ ናይ ቱ ዘሎ ናይ ዓቕሚ ናይ ኣፍልጦ ወይ ከዓ ፍልጠት ከምኡውን ናይ ስኪልስ ዝበሃል ነገር ኣሎ ማለት ምንታይ ዓይነት ሞያታት ክነጥፍ ይኽእል እዝን ወዲ ዝን ኣብ ክምፀቶ ናይ ሞያ ከምታት ናይ ሞያ ስደተኛታትን ናይ ብትምህርትን ብካልእን ብዙሕ ማለት ኣበርክቶ ክገብሩ ዝኽእሉ ናብኦም ዘተኮረ ክኾኑ እዮም ዝደልዩ ወይ ከዓ ኣብኦም ዘድሃበ ክኾኑ እዮም ዝደልዩ ኣብቲ ናይ ወፃኢ ኣጀንዳታት ግን ካብቲ ዝፀንሐ ፖሊሲታት ናይ ኮንሰርቫቲቭ መንግስቲ ናይ ኮንሰርቫቲቭ ምናልባት ኣብ ጉዳይ ናይ ፍልስጤምን እስራኤልን ዝግበር ዘሎ ውግእ ናይ ጋዛ ኣብኡ ቁርብ ፍልይ ዝበለ ኣብቲ ማኒፌስቶ ናቶም ተራእዩ ነይሩ ንሱ ከዓ እንታይ እዩ እቲ ጉዳይ ናይ ዓለም ናይ ፍትሒ ሕጊ ወይ ከዓ ፍርዲ ቤት ንሓለፍቲ ናይ እስራኤል ተኸሲሶም ኣለዎ ብኡ ስለዚ እቲ ዝፀንሐ መንግስቲ ነዚ ክሲ እዚ ከም ዘይድግፍዎ ኣርዮም ነይሮም ከም ዘይቅበልዎ ክዓግትዎም ከም ዝፍትኖ በዚ ሓድሽ መንግስቲ ግን ነዚ ከም ዘይዓግት መስርሕ ናይ ፍትሒ ከዓ ከም ክቕፅል ፀገም ከም ዘይብሎም ኣርዮም ኣለዉ ስለዚ ንገለ ሰባት ኣቆጢዓቶም ክትከውን ትኽእል ብወፃኢ ዘለውን ብውሽጢ ዘለውን ማለት እዩ ተኸለይቲ ከዓ ኣብቲ ማኒፌስቶ ዝበልዎ ከዓ ናይ ክልተ ትፍታሕ ናይ ግጭት ናይ እስራኤልን ፍልስጤምን ብናይ ክልተ መንግስታት ወይ ከዓ ክልተ ሃገራት ብምፍጣር ሓንቲ ንፍልስጤም ሓንቲ ንኣይሁድ ትኸውን ሃገር ተፈጢሩ ብኡ መሰረት ክፍታሕ እዮም ዝብሉ እዚ ናይ ምስቲ ናይ ኦስሎ ስምምዕን ድሕሪ ዝመፀ እዚ ናይ ቱ ስቴት ሶሉሽን ዝበሃል ብኡ እዮም ክኣምኑ ወይ ከዓ ንዑዮም ክሰርሑ ዝብል ግምታት ኣለዎ እዚ ሓደ ሸነኽ ብዙሕ ቅቡል ኣይኮነን ብፍላይ ኣብዚ እዋን እዚ በዚ ሕጂ ዘሎ ስርዓት ኣብ እስራኤል ከም ቅቡል ኣይርእይዎን እዮም እቲ ናይ ክልተ መንግስታት ዝበሃል ነገር ክርሳዕ እዮም ዝደልይዎ ፕራክቲካሊ እውን ድሕሪኻዮ ካብ ቀደም ፕሬዚደንት ኢሳያስ እውን ኮኒንዎ ወይ ከዓ ኣይተቐበሎን ምስ ኩንነት ዘይከይድ ክሰርሕ ዘይክእል ዓይነት ኣሰራርሓ ኢሉ ይዝከረኒ ድሕርቲ ናይ 93 ናይ ኦስሎ ስምምዕ እዚ ኣይሰርሕን ኢሉ ሽዑ ኣሚቱ ነይሩ ማለት እዩ ስለዚ ዝኾነ ኮይኑ በዚ ኮይኑ በቲ ኮይኑ እዝን ወዲ እዝን ብዙሕ ኣብ ዓሚቕ ባእሲ ዘእቱ ኣይመስለንን ግን ምናልባት እዚ ክፍጠር ዝተፈተነ ወይ ከዓ ዝተሓቀነ ዕግርግር ብፍላይ ከዓ ኣብ ሚድያ ቀዳም ንልዕሊ 100,000 ዝኸውን ሰብ ኣድማ እንዳገበረ ከሎ ክንድቲ ዝኣክል ናይ ሚድያ ኣድህቦ ረኺቡ ይፈልጥን እዩ ግን ብሃንደበት ናይ ቁርብ ሰባት ኣብዚ ናብትን ዕግርግር ስለ ዝፈጠሩ ዳርጋ ኩላ ዓዲ እንግሊዝ ኣብ ቀውጢ ትናወፅ ከም ዘላ ጌርካ ክቐርብ ይፀኒሑ በቲ ሚድያ ናይ ዓዲ እንግሊዝ ይኹን ብናይ ዓለም እውን ከይተረፈ ስለዚ ዝውን እቲ ካልእ ኣጀንዳ ከም ዘሎ ይርዳእካ ኣብዚ ጉዳይ እዚ ምክንያቱ ሓድሽ ነገር ኣይኮነን ንናይ ስደተኛታት ማዕከን ወይ ከዓ ማዕቀቢ ወይ ከዓ ንስደተኛታት ወይ ናይ ስደተኛታት ትካል ተባሂሉ ዝፅዋዕ መበላሸዊ ዝኸውን ወይ መፍረስ ዝኸውን ስራሓት ካብ ግዜ ናብ ግዜ ይመጽ እዩ ናብታ ሕቶ ክንምለስ ናብታ መሰረታዊት ሕቶ ክንምለስ ኣብዚ ግዜ ግን ናይ እስልምና ፅላኣት ዘለዎም ዝመስሉ እዩ ዝረአ ዘሎ ሞኒ ሕጂ ምናልባት ናይ እስራኤልን ናይ ቃዛን ኣምፂኻለይ ምናልባት ምትእስሳር ኣለዎ ዝኸውን ምስኡ ገለ ክፅበ ፀኒሐ እሞ ምትእስሳር እንተለዎ ምትእስሳር ክትነግረኒ እንድሕር ምትእስሳር ዘይብሉ ከዓኒ ኣብኡ ዘሎ ጥራሕ ሕጂ ብፍላይ ኣብቲ ሃይማኖት ናይ እስልምና ዘሎ ኣተኩሮ ወይ ዘሎ ፀልኢ ዝመስል ከመይ ትሪኦ ዘለካ ንስኻ ኣብ ደገ ኮይና ንሪኦ ዘለና ኣብ ባይታ ሓቂ ድዩ እዚ ከዓ ክተብርሃልና ሕጂ ኣብቲ ተንክልተ ነገራት ሓቢረልካ ኣለኹ ከም መተኣሳሰሪ ዝበሃል ማለት እዩ ኣብቲ ማኒፌስቶ ዝተረኣየ
كمون كموسان استوزدت ناي فردي ناي عالم فرد بيت وسيدو زلو مسرح ناي حقي بناء حقي مخصص حلفتنا إسرائيل كم زي قومو أريم الله مالتي سلطان حزم سبلون صباحيتها تسالساي من البات أسجاي زخون زي كتوصل صنحكو ناي ميتشح كميتشح زلنا على زخون كلام دارجا بلندن أبكالي بوتاتات يقبر يزولو أدما نزناي أب فلسطين زقبر زولو أب غزة بفلاي تطور نقبل أبزي حجين أبنت أبتي أسلام لكعيو أبترى كلهم يخديو حيلي ناي أسلام بريطانيويان كا من تايكر جميرو أبزلهم ركبات مس تكالات ناي منغستي هون مس حلفت ناي منغستي سلازي كالاي كا أب دمسي أبز حلف أوان دمسي ناي ناي إسلام نابنت نمنكد مسخوم زلهم كامبين برسن حمالتيو بروسيون انتاي لبزوان زي بزحات كا البرلمان ياتولو اب تكالات ناي منقسون ياتولو بعبيو كمان كنتيبا ناي كتما لندن اسلامايو كنتيباتات ناي استفال عليها كتماتات كون كومو اسلامالو سلازي غريتا حنصب Okay. Stop getting any record. اوكي تصبح غيرها Yeah. او سو من تاينيرنا واتي بسالساي درجها اب كالات ناي منغستي اب استفلالي صفحتات ناي سلطان انداترايو هاي موصلو نفتحي بحفشو نفتحاوي فتح نقداي فلسطينون عبدسي يزاربلو مالتي حجيت اسلام صلا زبال ويكا اسلاموفوبيك زخنا الرايات انتايو تعلمون تكايدون كتريو كلها نسلاماي اي زي حقراوي مالت ان باتريوتيك غيركا مصلام ابرسيون اسلاماي بريطانياوي اب صفحتات ناي ديمقراسي يخون ناي سلطان ناي كالين نخيستاتف نمقلال بسالساي درجها بلعلي اسلاماي بريطانياوي رعدي رئيس مدنان كسعب مدلاي ابكم تات زعلمي يزمسل بمولو مهنياتو اب حدوان زخونه عينت مالت جبتي يكون ويكا زأمن حسب كم سو ايتريوم نيخان تايدا بحافشو صلي ما بادو زتل على صلي ايو نزقات حبرتسب كسفن يدلي والله حجز انتاي زريكا تي زغبر زولو فتنتات حساب حجي فتنتات بالي كاليو ناي مصلام ناي اسلاموفوبيك نترى ناي اسلام نمعقات ترى ناي اسلام اب محب حفشاوي public affairs وسون كون بزكال انت زي كونون ولا كيهلو زقبر فتانيتات يزولو كساب حجي كعوتاي كالن مخنياتو بريطانيا بزح عميق زخنه باهلي ناي مكببار له ناي افلطو بزعبا كال عليتاتن هزباتاتن كم تفلطو بريطانيا دارقا عالم بمولو يا جزياتو نيرا اب حالوان اب مبل 10 كفله زمان ولا قدميونا تحيزكا بزح عالم يا جزيا نيرا سلازي افلطو بزعبا ناي عالم حبرت سبات كبريطانيا العالم نال زفلت كهلو يخلي ابرسيوها تي ناي تصاورنت ناي تولرنس ባህሊ بريطانيا عميق وي ازي مرأيا ناي زخا انتايو انفاكت ابزي وانزي نزوم عليتاويان وحدات زمكت زولو تود انجليزي اتي بتخسيانات يو اتي سيناغوغس يو ناي ايهود ناي امنت بوتا بيت كنيسة او انتاي بال بتغرنيا سيناغوغ باسرائيل بيت كنيسة بحال
ቤተ ክኒሰት ኦኬ ስለዚ ቤተ ክኒሰት ክንብሎ ንኽእል ኢና ቅድሚ ሕጂ ኢልካ ነርካ መስለኒ እንዳረሳዕኮ መስለኒ ዝኾነ ኮይኑ እዚኣቶም እዮም ሎሚ ንፍትሕን ንማሕበረሰባዊ ምክብባርን ምፅዋርን ዝቃለሱ ዘለዉ መልክዕ ናይ ብሪጣንያ ከዓ ሃብታውን እዚ ብዙሕነት ምዃኑን ዝኣምን ልዕሊ 99 ከመይት እዩ ዝተባሃለ ምግናን ኣይኮነን ስለዚ በዚ ምክንያት ዝግበር ዘሎ ቅድሚ ሕጂ ኣብ ልዕሊ ጸለምቲ ተገይሩ እዩ ኣብ ልዕሊ ኣስያውያን ህንዳውያንን ካልኦትን ተገይሩ እዩ ፈተነታት ማለት እዩ ሎሚ ከዓ ናይ ግዜ ኮይኑ ኣብ ልዕሊ ኣስላም ፅንሕ ኢሎምን ስደተኛታት ይብሉ ኣለዉ ካብኡውን ሓሊፎም ምናልባት ካልእ መምኽኔታታት ክደልዩ ይኽእሉ እዮም እዚ ግን ሓንሳብ ብገለ ማለት ኮራፕት ዝኾኑ ፖለቲከኛታት ክጥቀምሉ ፈትኑ ምክንያቱ ፍርሒ ኣንጊስካ ክትምረፅ መፍታን ሓድሽ ነገር ኣይኮነን ኣብ ፖለቲካ ዓለም ካልኦት ከዓ ከም ዝበልናዮ ከምዚ ናዕቢ ንምፍጣር እሞ ኣብ መንጎ ክልተ ሕብረተሰባት ገሊኦም ዓሌታውያን ፀዓዱ ገሊኦም ከዓ ዘይ ዓሌታውያን ፀዓዱን ካልኦት ናይ ማይኖሪቲ ኣባላትን ኣብ መንጎኦም ምፍሕፋሕ እንድሕር ተገይሩ ናይ ፀጥታ ሕቶ ዓቢ ኮይኑ ክመፅእ ስለ ዝኽእል እዚ ቀዳም ዝግበር ዘሎ ፍትሒ ንፍልስጤም እናተባሃለ ዝግበር ዘሎ ኣድማታት ንዑ እንተጠው ከብሎ እዚ መገዲ እዚ ምናልባት ይሓይሽ ይኾኑ ኢሎም እውን ዝመሃዙ ክህልው ይኽእሉ እዮም ስለዚ እዚ ንወዲ እዝን ብዙሕ ነገራት ኣሎ ኢንፋክት ገሊኣቶም እውን ካልኦት ሃገራት እውን ኢድ ክህልወን ይኽእላ እየን ክሳብ ራሻ እውን ከይተረፈት ምክንያቱ ብሪጣንያ ካብተን ዩክሬን ብሓይሊ ዝድግፋ ሃገራት ሓንቲ እያ ስለዚ ኣብ ናይ ኣሜሪካ ኢሌክሽን ራሻ ኢድ ከም ዝነበራ ይፍለጥ ቅድሚ ቁሩብ ዓመታት ይበሃል ወይ ከዓ ይዝረበሉ እዩ ሎሚ እውን ምናልባት ኣብዚ እውን ኢድ ኣለዋ እንድሕር ተባሂሉ እውን ቁሩብ ምግናን እውን ከይከውን ይኽእል እዩ ስለዚ እዚ ምወድዝን እውን ይህሉ እዩ ብሓፈሽኡ ግን ዓዲ ንግስነት ሕጊ ስለ ዝኾነ ዓዲ እንግሊዝ ብዙሕ ዘስግእ ወይ ከዓ ዘፍርሕ ኣይኮነን በቲ ከም ሚድያ ዝዋዕዋዕ ኣይኮነን ክበሃል ይከኣል እዩ ግን እዚ ማለት ኣይትጠንቀቑ ማለት ኣይኮነን ዘድሊ ምጥንቃቕ ንኩሉ ኤርትራዊ ይኹን ኩሉ ስደተኛ ምጥንቃቕ ከድልዮ እዩ እዚ በቶም ካብ ዓባይ ብሪጣንያ ወፃኢ ዘለዉ ኣመንቲ እስልምና ከም ውልቀ ሰብ ኮነ ከም ዜጋታት ብፍላይ ድማ እቶም ሃገራት እውን ከም በዓል ስዑዲ በለን ወላ ቀጠር ወላ ካልኦት ናይ ዓረብ ወይ ናይ እስልምና ሃገራት ከመይ ዓይነት ትግብረ መልሲ ይህብ ኣሎ ክሳብ ሕጂ ዝተሰምዐ እንድሕር ኣሎ ዝረኣኻዮ እንድሕር ኣሎ ኮይኑ እቲ ዝካየድ ዘሎ ተቃውሞ ኣንፃር ትብሎ ዘለካ ዘስምዖኦ ተቃውሞ ዘስምዖኦ መግለፂ ዘውፅኦ መግለፂ ገለ እንተሎ ክትነግረኒ ድሕሪኡ ናብቲ ካልእ ክንሰግር ክሳብ ሕጂ ዝሰማዕኮ መግለፂ የለን ካብ ዝኾነ ሃገር ካብዚአን ሃገራት ከዓ ብዙሕ እውን መግለፂታት ኣይትፅበን ኢኻ ምክንያቱ እቲ ጉዳይ ናይ ብሪጣንያ እዩ እቶም እስላም ዜጋታት ናይ ብሪጣንያ እዮም እቶም ዓሌታውያን እውን ዜጋታት ናይ ብሪጣንያ እዮም ኣብ ብሪጣንያ ከዓ ማለት ሓያል ዝኾነ ናይ ፍትሒ ትካላት ኣለዉ ስለዚ እዞም ናይ ፍትሒ ትካላት እዚኣቶም ዝድለ ስጉምቲ ናይ ምውሳድ ዓቕሚ ኣለዎም ነቲ መቕፃዕቲ ዝግብኦ እውን ብሕጊ ኣብ ሕጊ ኣቕሪቦም ክቐፅዖ ከም ዝኽእሉ ኣርዮም ኣለዎ ኣብዘን ዝሓለፈ ቅንያት ንኣብነት ኣብ ቤት ፍርዲ ናይ ዓዲ እንግሊዝ ገሊኡ ጉዳያት ንዓመታት እውን ክኸይድ ይኽእል እዩ ብቕልጡፍ ኣይኮነን ዝውሰድ ኣብ ፍርዲ ትቐርብ ብቕልጡፍ ኣይኮነን ግን ኣብዚኣ ጉዳይ እዚኣ ግን ኣብ መዓልትታት ከየቁፀሩ እዮም ኣብ ፍርዲ ኣቕሪቦም ብፍርዲ ኣቕፂዖም ነቤት ማእሰርቲ ክዳግንዎም ዝወሰኑ ስለዚ እቲ እስላማይ ይኹን እቲ ብሪጣንያዊ ብሓፈሹ ካብ ወፃኢ ሃገራት ዝፅበዮ ዝኾነ ዓይነት መግለፂ ይኹን ወይ ከዓ ሓገዝ የብሉን ክበሃል ይከኣል እዩ እዘን ሃገራት እዚኣተን እውን ናይ ከምኡ ልምዲ ይኹን ባህሊ የብለንን ብዘይካቲ ትብሎን ዘለካ ሃገር ብምሉኡ ነዚ ነገር ይቃወሞ እዩ ዝበዝሕ ማለት እየ ይቃወሞ ክትብሎን ፅኒሕካ ግን ብፍላይ ከዓኒ ኣብዚ መዓልቲ ክልተ መዓልቲ ኣንፃርቶም የመናውያን ዝወፁ ብዙሓት እንግሊዛውያን ኣለዎ እሞኒ እሶም እንታይ ተራፃወቱ ኣለዉ ኣንፃርቶም ዓሌታውያን ኣንፃርቶም ግፍዕ ዘውርዱ ዘለዉ እቲ ዓብዪ ተራ ዝፃወት ኢንፋክት ንሱ እዩ ተክብሎ ዝፀናሕኩ 99 ብተፃዋርነት ብብዙሕነት ዝኣምን እዩ ተኸባቢሩ ተራ ከዓ ናይቲ ምሁር ሓይሊ ብፍላይ ተራ ናይ ስደተኛ ቁጠባ ናይ ብሪጣንያ
ዓብዪ ምዃኑ ዝርዳእ ብዙሕ እዩ ብጀክ እውን ብሪጣንያን ገዛ ርሳ ከም ሓንቲ ንእሽተይ ደሴት ንበይና ተነፂላ ኣይኮነትን ትነብር ምስ ዓለም እንዳተራኸበት ምስ ዓለም ረብሓታታ እንዳሓለወት እያ ትኸይድ ስለዚ እዚ ብዚ ዘሎ ስደተኛ እውን ሓደ ናቱ መርኣያ ክኸውን ይኽእል እዩ ስለዚ ብዙሕ ጥቕሚ ዘሎ ካብቲ ጉድኣት ናይ ስደተኛታት ኣብዚ ዓዲ ምርከቦም እዚ ዝፈልጥ ከዓ ውሑድ ኣይኮነን ክበሃል ይከኣል እዩ ግን ኣብ ግዜ ናይ ፖለቲካን ናይ ካልእን ቅልውላዋት ኣብ ውሽጢ ዓዲ ይኹን ኣብ ወፃኢ ከምዚ ዓይነት ርዮታት ንቡር እዩ ግን ሓላፋይ ኮይኑ ዝመፅእ ተረፋይ ኣይኮነን ማለት እዩ ከም ውልቀ ሰብ ብዙሕ ስጋኣት የብልካ ወላ ኣለካ ናና የብለይን ስጋኣት የብለይን ሓርካ ብስራሕ ይኹን ብካልእን መዓልታዊ ጉዳያት ብዕሊ ብሪፊን ክወሃብ ከሎ ኣብኡ ተረኺበ ይሰምዖን ይፈልጦን ርዮን እየ ሙሉእ ዕግበት ኣለኒ ብትካላት ናይ ዓዲ እንግሊዝ ፍትሓዊ ትካላት ይኹን ኣኽባሪ ናይ ፀጥታን ናይ ሕግን ትካላት ሙሉእ ዘይጉድል ዓቕሚ ዘለዎ ትካላት ጥራሕ ዘይኮነ ስርሑን ኣፀቢቑ ናይ ምስራሕ ድሌትን ዓቕምን ዘለዎ እዩ ካብቶም ዓበይቲ ሓለፍቲ ጀሚርካ ክሳብ ናእሽቱ ከባቢታት ሓለፍቲ ብሙሉኦም ሓደ መርገፂ እዩ ዘለዎም ኣብዚ ሓድነት ናይ ብሓቂ ደስ ዝብለካ ካብኡን ሓሊፍካ እቶም ናይ ሃይማኖታዊ ትካላት ዝበልኮ ዝተፈላለዩ ሃይማኖታት ባዕሎም ከይተፀበዩ ሓግዙና ከይተባህሉ ባዕሎም ተወግሶታት ወሲዶም እዮም ነዚ ጉዳይ እዚ ክምክትዎ ዝወሰኑ በዚ ምክንያት እዩ እቶም ዓሌታውያን ኣብዚ እዋን እዚ ድምፆም ኣብ ሶሻል ሚድያ ጥራሕ ተሓፂሩ ካብቲ ፅርግያታት ናይ ጎደናታት ናይ ከተማታት ናይ ለንደን ይኹን ናይ ዓዲ እንግሊዝ ተገሊሎም ተሓቢኦም ተሪፎም ዘለዉ ኦኬ ከምቲ ካብ እስራኤልን ፍልስጤምን ዝመፅእ ፅልዋ ኣለዎ ክትብለን ፀኒሕካ ካብኡ ዝኸይድ ፅልዋ ክህሉ ይኽእል ኢልካ ዶ ትግምት ናብ ካልኦት ሃገራት ፅልዋ ኣብ ኤሮፓ ክኸውን ይኽእል ኣብ ኣሜሪካ ክኸውን ይኽእል ገለ ነገር ክገድፍ ይኽእል ኢልካ ዶ ትግምት ወይ ትሰግእ ይከኣል እዩ ምክንያቱ ኣነ ከም ትዕዝብተይ ናይ ኣሜሪካ ፅልዋ ኣብ ዓዲ እንግሊዝ ሓያል እዩ ናይ ዓዲ እንግሊዝ ፅልዋ ኣብ ኣውሮፓን ኣብ ካልእ ሃገራትን ከዓ ሓያል እዩ ኣፍሪካ ኣስያ ኣውስትራልያ ስለዚ ኣብ ዓዲ እንግሊዝ ዝረአ ተርእዮታት ንካልእ ከባቢታት ናይ ኣውሮፓን ካብ ኣውሮፓን ይፀሉ ይኸውን እዩ ስለዚ እዚ ጉዳይ እዚ ምናልባት ብኣሉታዊ ምፀልዎ ነይሩ እቶም ዓሌታውያን ተዓዊቶም ነይሮም ተዝኾኑ ተመሳሳሊ ኢንፋክት ዓዲ እንግሊዝ ምስ ኣውሮፓ ተነፃፅራ ከለካ ኢንፋክት ምስ ኣውሮፓ ጥራሕ ዘይኮነ ምስ ዓለም ከተነፃፅራ ከለካ ዝበለፀት ሃገር ንስደተኛ እሳያ ንሃይማኖታት ናይ ዝተፈላለዩ ኣመንቲ ተኽብር ንዓሌታት ናይ ኩሉ ተኽብር ብሕጊኻ ኩሉ ክዳንየላ ዝኽእል እዚ ማለት ኦፍኮርስ ኣብ ውልቀ ሰባትን ኣብ ገለ ማሕበራትን ትካላትን ኣድልዎ የለን ማለት ኣይኮነን ግን ብተዛማዲ ክትሪኣ ከለካ ይትረፍ ምስ ኣውሮፓን ምስ ኣሜሪካን ነፃፂርካ ወላ ምስተን ዓድታት ናይቶም ስደተኛታት ከይተረፈ ምስን ተነፃፂርካ ዓዲ እስላም ይኹን ወላ ዓዲ ዘየእስላም ይኹን ዓዲ እንግሊዝ ዝበለፀት እያ ንእስላም ይኹን ንክርስቲያን ንኣይሁድ ንኩሉ ሓቆይፋ ተናብር ናይ ብሓቂ ሓንቲ ካብተን ቢክን ክበሃላ ዝኽእላ ዝበለፀት ሃገር ኣብ ዓለም ዘላ ንሕሪልካኒ ምናልባት ኣድልዎ ትብሎ ትኽእል ኢኻ ዘለኻ ትብሎ ትኽእል ኢኻ ግን ኣነ ኣብዚ ዓዲ ተቐማጣይ ከም ምዃነይ መጠን ባዕለይ ብተመክሮ ዝረኣኹ ካብ ታሕቲ ክሳብ ላዕላዊ ፀፍሒ ብመዓልታዊ ይኹን ብኩሉ ኩነታት ዝዕዘቦን ዝርዮን ስለዝኾነ እቲ ዝበለፀ ሃገር እዩ ስለዚ እዚ ባዕሉ ብቁልጡፍ ነቲ ናይ ፃዓዱ ክገብሮ ወይ እቶም ዓሌተኛታት ክገብሮ ዝፈቱን ዕግርግር ኣምኪኑ ብናይ ህዝባውን ብናይ ትካላውን ብናይ መንግስታውን ኩሉ ተሓባቢሩ ብሓድነት ነዚ ጉዳይ እዚ ብቁልጡፍ መብካኑ ኣምኪኑ ኣብ ቦትኡ ኣስፊሩ ክሰግር ምኽኣሉ እዚ ከዓ እቲ ኣወንታዊ ፅልዋ ይኸውን ነቶም ካልኦት ኣብ ኣውሮፓ ዘለው ካብ ዓዲ እንግሊዝ ብዙሕ ትምህርትን ትዕዝብትታትን ወሲዶም እዚ ከምዚ ዓይነት ናይ ኣድልዎ ይኹን ናይ ፃዕዱ ዓሌታውነት ኣብ ዓዶም ንኸይስፋሕፍሕ ክቃለስዎ ከም ዝኽእሉ ኣርእሎ ማለት እዩ ስለዚ ኣይ ሆፕ
ኣወንታዊ ፅልዋ ክህልዎ እዩ ኣብ ካልእ ከባቢታት ናይ ኣውሮፓን ዓለምናን ፅቡቅ ቀጥታዊት ኣይትመስልን እዛ ዘምፀልካ ሕቶ ግን ተዘዋወረ መንገዲ ምስ ንብሎ ዘለና ርእሲ ምትእስሳር ኣለዋ ገለ ፀሓፍቲ ወይ ተንተንቲ ነዚ ናይ ዓዲ እንግሊዝ ነዚ ዝገብርዎ ዘለዉ የማናውያን ወይ እሶም ሃገራውነት ዝኣምኑ ወይ ሃገራዊ ስምዒት ዘለዎም ወይ ሃገራውነት ማለት ሃገራዊ ዝበሃል ስምዒት ዘለዎም ወይ ሃገራውነት ዝደልዩ ዘምፅዎ ፀገም እዩ ስለዚ ነኻ ሃገራውነት ንፀልእ ሃገራውነት ንፅየን ዝብል ርእይቶ ክፅሕፉ ሪኢ ኣለኹም ሞኒ ብቐጥታ ምስ ናይ ኤርትራ ምትእስሳር ብቐጥታ ምስ ናይ ኤርትራ ኣተኣሳሲሮም እዮም ከዓ እቲ ኤርትራዊ ሃገራዊ ዝብል ወይ ኤርትራዊ ሃገራዊ መንነት ዝብል ከምዘየድሊ ሃገራውነት ከምዘየድሊ እውን ዝጉስጉሱ ብዙሓት ምሁራት ኣለዉ ብዙሓት ተንተንቲ ኣለዉ ንዕኡ ምርኩስ ገይሮም ነዚ ናይ ሕጂ ዓባይ ብሪጣንያ ዘሎ ተቃውሞታት ምርኩስ ገይሮም ከዓ ነቲ ናይ ኤርትራውነት ሃገራውነት እውን ከምዘየድሊ ዝጉስጉሱ ኣለዉ ንዓኻ ምትእስሳሩ ይረኣየካ ዶ بمسرته هجراونت كم بعد إرتراز بلا تغم اللو ولا جزءات اللو كميت ردوا كميت جلسوا نمي جرش حتى يا اوكي هجراونت مردات انا هجراونت كنت صار له هجراونت هجر كان مفتاو دحر كوينو او عاد انجليز زوم علي تاويان يكونون هجرهم زفوتو توم قالوتهم هجرهم زفوتو مالتي مغنياتو بتاريخ ندحر ريقاو نعد انجليز كاب جيرمن ጎቦታ ናይ ጀርመን ዘድሓና ኣብ ቀዳማይ ውግእ ዓለም ይኹን ኣብ ካልኣይ ውግእ ዓለም መዓት ካብቶም ኮሎኒስ እንዳተባሃሉ ዝፅውዑ ዝነበሩ ገሊኣቶም ምስ ካሚቻ ናይ ሃሩር ክዳውንቶም ኣብ ቁሪ ቆራሪ ዝኾነ ቦታታት ኣስኪሮምን ድፋዓት ሒዞምን እዮም ንጀርመን መኪቶም ኣነ ባዕለይ ከይደ ኣብ ሰሜን ፈረንሳ መቃብር ናይ ቀዳማይ ውግእ ዓለምን ኣብኡ ዘሎ ድፋዓትን كيدر ينير إنفاكت مصحفهم كيترفع نوع صحفوا بزعبوا صحفوا كلتا دك بلجيم صح جي إنفاكت لو مهمان كيترفع ملختي سدوا لين يروم كيمين لو ما بلندن كلا قبله سلزي أتصب بيغز فولتو ترى ناي إسلام ناي هندي ناي هندوس ناي كالوت عليتات ناي أفريقيا ناي كالوت نعد إنجليز بالجرمن كيتو قبط ني بلجيم ني فرنسا حرزوتو مسوات خفيلهم حرزوا وما قبرهم كرز دلي حبسمين فرنسا كيدو خربو زغل او زلو اركايفز بزعبا او زو تسوو معتا لو حجي ندحر حجر كاتفتو هينكا نايزيوم مسواتي كتخبر قديت لك مالتي ندحر كومو هينو سلازي ازياتهم عاد انجليز ويكا باوروبا قال تي ناشناليستز بهال الرايه حسب مس علي تويان اساس الروق مسو كلو بوي internationalist زبال و internationalism قرب مسناي عليتاويان مسناي يماناويان طرفات كتاساسرو سلازفتوني دامبر ازياتهم كم طرفات فاشيستاويان يوم عليتاويان يوم دحرنا عخا بحبرخا تصليوكا وي بامنتكا تصليوكا فاشيستي زبال عليتاوي ومالت حجراوي ايكونان عليتاون كتبلون ريسيست كبا تبرغوم زلام بر حدث اوف كورس بريجديس كلوا خليو زدليو زي دليو جن كسب حجز اخبارك اوكي مسحنتي كاب استفلاي ابنات وي كاب استفلاي حبري كتمرعو زي دلن حركن كازنا يقول خا وصاني سلازي ادلوتات كل وكاخل بريفرنسز كل وكاخل جن نحدث بملكو يكون بامنته يكون بخالق كقعي مخا سلامه حنت زي جبركا زي تنكفكا نقدون سرحون زكايت سب متيخات زي فاشيستاري زبال سلازي تي حجراونت مزي اي تاساسرن اي راخبني فتشيم مالتي حجي تسعن شعتن لعنات بتشعت تزبز حكفالنا حبرت سب اوروبا يكون بريطانيا سيتو هاغراوي انصار زي علي تاونت زمكت زلو نسيتو هاغراوي زبال مس ايرتراون كتتاساسرو كلها ايرتراو هاغراوي من تهاغرو كسوا زدلي نهاغرو ناصنتان حرنتان كعقبلا زدلي هاغراو زبال እዚ ዘይደሊ ንሕር ኮይኑ እንታይ ዝደሊ ባዕሉ ክዛረቦ ኣለዎ ማለት እዩ እንተ ዘይኮነ ግን ቅዱስ እዩ ተሓገራውነት ቅዱስ እዩ ወልሓንቲ ዘራኽብ የብሉን እቲ ካልእ ዝበሃል ዘሎ ናይ ዓሌታውነትን ገለመለን ግን እሱ ናይ ፋሽስት ተሓሳስባታትን እዩ ብኡ ኢኻ ተቐባልነት የብሉን ምክንያቱ እዚኣቶም ፋሽስት እንድሕር ኮይኑ ሓደ ሰብ ዝኾነ ጥራሕ ሎሚ ምናልባት ኣስላም ወይ ስደተኛታት ይብሉ ኾኑ ትማሊ ኸ እንታይ ይብሉ ነይሮም አንጻር አይሁድ ኣብ ጀርመን በእምነቶም ነጂፕሲ ከይተረፈኻ በመንነቶም በባህሎም ካብኡን ሓሊፍካ ንኻልኦት ሕብረተሰባት እንዳጥቅዑ መፅኦም በመንነቶም ማለት እዩ
እዚኣቶም ሃገራውያን ኣይባሃሉን እዮም እዚኣቶም ፋሽስት ናዚስት እናተባሃሉ እዮም ዝፍለጡ ገበነኛታት ከዓ እዮም ብገበን እዮም ዝኽሰሱ እዚኣቶም ብሃገር ፍቅሪ ዝኽሰሱ ይኮኑን እዚኣቶም ብገበን እዮም ዝኽሰሱ ምክንያቱ እቲ ዝሓስቡ እቲ ዝሰርሑ ናይ ገበን ስራሕ ናይ ገበን ኣተሓሳስባን ንፅንተት ናይ ጀኖሳይድ ኣተሓሳስባ እዩ እዚ ሓደ ሰብ ካባይ ንታሕቲ እዩ ሕብሩ ከምዚ ስለ ዝኾነ እምነቱ ከምዚ ዝኾነ ንሕሪልካ ኣሚንካ ሰብኣውነቱ ትነፍጎ ኣለካ ማለት እዩ እዚ ባይታ ንጀኖሳይድ ንፅንተት ምንፃፍ ማለት እዩ ኣብ ጀርመን ቅድሚ ፅንተት ናይ ኣይሁድን ካልኦትን ዝገበሩها ከምኡ እዩ ናይ ኣይሁድ ኣብ ዓሌቶም ይኹን ብእምነቶም እንዳካፋእካ ድሓር ነቲ ክገብርዎ ዝፀንሑ ናይ ፅንተት ማለት መስርሕ ከም ዳርጋ ቅቡል ገይሮም ከምፅኦ ፈቲኖም ኣብ ሕብረተሰብ ጀርመን ማለት እዩ እዚ ግን ድሕሪ ካልኣይ ውግእ ዓለም እዚ ጉዳይ እዚ ናይ ብሓቂ ከም ገበን ተወሲዱ ሎሚ ብኡ ዝሓስብ ይኹን ብኡ ዝኣምን ከም ገበነኛ ወይ ከዓ ከም ንገበን ዝዳሎ ዘሎ ሓይሊ ጌርካ ኢኻ ትወስዶ እምበር ከም ሃገራዊ ጌርካ ኣይትወስዶን ኢኻ ኦኬ ስለዚ እዚ ዛዕባ እዚ ብብዙሓት ሰባት ይትንከፍ እዩ ብዙሓት ሰባት ከዓ እቲ ብኤርትራ ዘሎ ሃገራውነት ክጠፍእ ከም ዘለዎ ክስረዝ ከም ዘሎ ጠቕላላ ክህሉ ከም ዘይብሉን ይጉስጎስ እዩ በዚ ዛዕባ እዚ ካልእ ግዜ ብዕምቀት ክንዛረበሉ ክንፍትን ኢና ካልኣይ ሰብ ድሕር ተረኺቡ ኣንጻር እቲ ሓሳባት ዝገልፅ እውን ክፍትሽ ክረክብ ክፍትን እየ እሞኒ ንሎሚ ስለዝሃብካኒ ግዜ መብርሂ መርዳእታ ኣዝየ መስግነካ ኣነ ሕቶ ይወዲ ኣለኹ ኣነ እውን ኣዝየ መስግነካ ቴንክ ዩ